ሰላም ሰላም፣ ከመይ ቀኒኹም ክቡራት ናይ ቃል ሚድያ ቤተሰብ? ሎሚ እውን ከምቲ ልሙድ ብሓደሽቲ ቲክቶክ ቪድዮታት ብመዘራረቢ ዜናታት ኢና ናባኹም ቀሪብና ዘለና። ላይክ፣ ሼር፣ ሰብስክራይብ እንዳገበርኩም ድማ ነዛ ቻናል እዚኣ ክተበረታትዑን ቤተሰብ ክትኮኑን ድማ ብፍቕሪ ንሓትት። እንታይ ትገብር ነይማ ክትመጽእ ላ ሽምግልና? ኣወዳት ጥራሕ እኮ ደለኣኽ ብባህልና ማለት እዩ። ከምኡ ድዩ? ናይ ኤውሮጳ ማለት ድዩ? ኧረ ናይ ሓበሻ ናይትና። ኢቭን ኣቦኻ ልኸዳ ይመስለኒ ተለይተጋጌ። ናይ ኣቦኻ መሓዝቱ፣ ኣዕርኽቱ ምናምን፣ ዓበይቲ ሰባት፣ ዓበይቲ ዓዲ ገለገለ ጌርካ እዩ ዝለኣኽ። ሕጂ እንታይ ይመስለካ? ያ። ሽግር ዝበሃል የብሉን። ዋላ ምስ ኣዕሩኽትኻ ዲኻ ዋላ ምስ መሓዙትካ፣ ኖ መሓዙትካ ማለት ኣዕሩኽትኻ ድዩ ዋላ ምስ ኣይሺ ኸድካ ጓልኩም ሃቡና በሎም። ምኽንያቱ ኣነ ሲንግል ይኣኽለኒ ሕጂ በቃ እቲ ዝግበር ኩሉ ነገራት ገይረሎም እየ። ክምርዓው ይሓስብ ኣለኹ። ዳሴት። ያ። ያ፣ ልምዓት ዘሎ ልምዓት። እንታይ ድመስለካ ከምኡ ምባለይ? ኣብቲ ቀደም ወለዶ ማለት እዩ ጓልኩም ሃቡና እዩ ምሽ ነይሩ። ኣብ ሰዓት እዚ ግን ወድኹም ሃቡና እዩ ዘሎ። ኦኬ፣ ሞል ገዛና ትልእኽ ደሊኽ ማለት ዲ? ኣነ ደ ክልእኽ። ማለት እዩ ቤታማ ትብል ደለኹ። ያ ግዴታ እዩ። ኦኬ በቃ ለኣኽ ችግር የብሉን። ከማ ክንገብርና ሽግር ዝበሃል የብሉን። ያ ከም ባህልና ማለት እዩ። ኣረቂ፣ ሕምባሻ፣ መንታ ባጊዕ ክልተ መንታ። ማንታ ባጊዕ። እዎ መንታ ባጊዕ። ንስኹም ዲኹም ትቡና ዋላ ንሕና ኢና? ኖ፣ ንስኹም ብሒዝኹም ትመፁ ገዛና። ካብኡ ክንሓስበሉ ክንብለኩም ኢና። ኦ ኖ ኖ፣ ድሓን ከምኡ እንተኾን ንስኹም ምፁ። ናይቲ ምሃብ ኣይኮነን እኮ ሽግር ዘሎ። ናይቲ ክንሓስበሉ እዩ ዘሎ ሽግር። ኖ ኖ፣ ግዴታ እዩ። ብሓደ ግዜ ድማ እኒኤኻ እዩ እኒኤ ድማ ብሓደ ግዜ። ድሓን። ስምዕንማ፣ ደሮ ሓሪድኺ ትኽእል ዶ? ብደንቢ ጌርኺ 12 ጌርኺ ተውፅያ ዶ? ክሕሱ ዋላ ሓቂ ክዛረብ? ኖ ኖ፣ ሓቂ ሓቂ። ማርያምን። ማርያምን። ብማዓስ ፈቲነዮ ነይረ እቲ ሕቋናታ ሕቆ እቲ ዓቢ ምሽ ኣሎ ይቁረፅ ኣይቁረፅን ይፈልጥ ነ ፈቂደን ግን ክንደይ ውፅአናለይ 15 16 ውፅአን። ያ ማርያምን ፅቡቅ ምሽ ዶ? ዋ እንታይ ክፅቡቅ? ሕጂ ንኣብነት ካልእ ኣጋሽ ተመፅኦም ፅቡቅ እምበሪ። ኦኬ፣ ካሊእ ኣጋሽ ተመፅኦም ለስ ኤክስትራ ፅኒሕ ከሎም ማለት እዩ። ነይ ንሱ ዳ ንኣብነት ኢለ እንደ ባዕለይ እንደ ሰሪሐዮ ካልእ ሰብ ኮይነ በረኒ ዝመፅእ ሳክት እየ ሰሪሐዮ ግን። ተረዲእክን ኢኹም ስርባ ንኣብነት የልብ ኣለኹም። ሕዚ ለምሳሌ ኣነ ስኺስ ኣብ ሓዳር ኣቲና ማለት እዩ። ኣብ ሓዳር ኮይና ማለት እዩ። ድሓር እዚ እንታይ ይበሃል? እዚ ፈረሰኛ ዝበሃል ነይሩ። ሕዚ ኣባወራ ዝበሃል ናይ ገዛ ሰብኣይ እዩ ድበሃቦ። ኣባወራ ድሕሪ ቆሪፅካ ፍርቂ ኣምፂእኽያ ኣነ ተሞትካ ይቕበላ ይበልዓ እዩ። እንታይ ኣባሮኛ? ኣባወራ እንታይ ይልባል ጋይስ? እንታይ ኣባወራ ጋይስ ፅሐፉ። ፈረሰኛ። ያ ፈረሰኛ ኢለ እኮ ነይኹ። ኣባወራ ማለት ባረድዋ ኣባወራ ረድዋ ኣባወራ ማለትስ ከምዚ ና ሰብኣይ በቃ ሰብኣይ ኢኺ። እንታይ ፈረሰኛ ኸ? በዓል ገዛኺ በዓል ገዛኺ በዓል ገዛ ኣቦ ገዛ ኣቦ ገዛ እዩ ዝበሃል ኣቦ ገዛ። ኣው ንሰብኣይ ዝወሃብ መግቢ። ሕዚ ሕቋ ፈረሰኛ ትፈልጢ? ፈረሰኛ ትፈልጢ ትፈልጢ? ናይ ማርያምን። እቲ ሕቆ ደሎ ዓብዪ ህንዲ ዝትኸውን። እወ እቲ ዓብ ሕቆ ዘሎ። በሰሮ ያ ማለት እዩ። ደሮ ስለለይ ትኽእል በሰሮ ማለት ማ ይኮነ። ካሊእ ትኽእል ገዓት ትኽእል ትኾን ገዓት ከመይ ኢኺ? ግደፍ እባ። ሙርዓይ ኣይደሊ። ኣታ ግደፈኒ እባ። እንታይ ድኽማ ክተብልዕኒ ቅጫ ናቐጠጥ ድኽ ክተብልዕኒማ። ሕጂ ንኣብነት ገዓት ክገብር ትኾነ ንስኻ ምሽ ከምዚ ጌርካ ትግዕተለይ። እዋ። ሽዑ ንሃ ነብሽሓኒ ከምዚ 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 ገይረ ሽዑ እቲ ኣብ ማእኸል ከምዚ ገብራ ገለገለ ኢትየ ብወሰን ርግኦ ገይረ ጠስሚ ገይረ ህበካ። ቻው ድሕሪ ደገ እዚ ደኣ እሞ ከቢድ እንዲ ኣነ ክጉዕቶ ከምዚ ታልባል ገይራ። እሞ ንክትበልዕ ኢልካ ዲኻ ትምርዓወኒ ዘለኻ ረዶ? ኖ ብስሩባ። ወሲ ደኣ ቀስ ኢልካ ትምህረኒ። እዚኣ ክባድ እያ እዚኣ። ኣብ ክልተ ሰሙን ክንፋታሕ፣ ክልተ ሰሙን ዘይንፀንሕ። ግን ኖ ኖ ኖ፣ ግን ድሎት ሰሪሐ ይኽእሎ እየ ረአ፣ ዝግኒ ሰሪሐ ይኽእሎ እየ፣ ቆልዋ ሰሪሐ ይኽእሎ እየ። ሞሎኽያ ምስ ስጋ ከማን ፅቡቅ፣ ሞሎኽያ ምስ ስጋ ከማን ፅቡቅ፣ ሞሎኽያ ምስ ስጋ ባምያ ጣታ ሰንኪተ ክእል እየ፣ ሕምባሻ ሰንኪተ ክእል እየ። በስ ገዓት ከማን እዚአን ክልተ ኢደይ እንታይ ዝበሃል እዮም ቁርብተይ ናይ ሓይሊ ክሰርሕ ይኽእሉ እዮም። ጥሕሎኸ? ኣው ጥሕሎ ከማን ርኢኻ፣ ጥሕሎ ኖርማል እዩ። ጥሕሎ ሕምስ ሕምስ ኣቢልካ መባዕረፍ ሸይ ከምዚ ጌርካ ከምዚ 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 ጌርካ ሽዑ ስልሲ ጌርካ። ብምንታይ ይስራሕ ናይ ጥሕሎ ኣሰራርሓ እስቲ ንገርኒ። ናይ ጥሕሎ ኣሰራርሓ ብጥሕኒ ይመስለኒ እንተደይ ተጋግየ። ኬቨነ ቴንክ ዩ። ስንዳይ ጌርካ ክትቀትልኒ ኢኹም እኮ። ኣው ጥሕኒ ይኮን እንድዩ። ጥሕኒ እዩ፣ ጥሕኒ እዩ፣ ትክክል። ኣበርትዓኒ ባሞ ኣይትሕፍረኒ ቅድሚ ሰብ። ኣጆኺ። ጋይስ። ካብኡ ኸ? ጥሕኒ ምሽ ትገብረሉ እቲ ጥሕኒ ሽዑ ከምዚ ናይ መዳድ እንዲኻ ትገብሮ። እንታይ መዳድ ኸ? መዳድ። ኣይፈልጥን። ደሓን ከም ናይ ገዓት ምሽ ትገብሮ። እዎ። ምሽ ግድን ከም ናይ ገዓት ተትኩሞ። እዎ፣ ሕዚ ኣብ ሓዊ ሰኽቲት ክትዝርዮ። ነጉሉ ኤ ዋላ ላ? ኣይትጠይቕ ላይባ ንገርኒ። እሺ። ኣብ ሓዊ ዲኺ ከፍ ተብልዮ ምእንታን? ኖ ኖ ኖ ኖ። ነጊሮምኺ ማርያም ነጊሮም። ናይ ነገሮኒ ራእየኩም እንቲ ራእየኩም እንቲ። ጓደኛ። ኣብዚ ናተይ ከማን ያ ያ ያ እዮም ዝብል ዘሎ፣ ግን ከምኡ ይኮነ እንተደይ ስምዑ እንዶኒ፣ ከምኡ እንተደይ ኮይኑ ዳ ከመይ ገይሩ እቲ ሰብ ከብዱ ሓመም እንድዩ? ኖ ኖ፣ ኣይሓምም። ብዙሑል ማይ ጌርካ ስራሕ፣ ብዙሑል ማይ ጌርካ እዩ ብደንቢ ማለተይ ጎዛት እኒኣ ብደንቢ ገይረን በቃ ሃምለይቲ ሓመም ገይረን ዝሰርሖ ላይክ ብደንቢ ገይረን ይድኩዖኦ ድዩ ይበሃል፣ ይድኩዖኦ ብደንቢ ገይረን። ሕዚ ክተውድቕ ተለካ ከመይ ትገብርያ ማለት እዩ? ሃምዚኣ ገይረ ከም ቢ ከፍ ከፍ ተብልያ ማለት እዩ። ከምዚ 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 ምሽ ገብሮ። ሽዑ ኣብ ሸሓኒ ሸሓኒ ጫፍ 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 ገረሉ፣ ሽዑ ስልሲ ማእኸል ትገብራ። እቲ ስልሲ ሽዑ ሓፊስ ትገብረሉ ተደለካ ብስጋ። በልዒ ክትፈልጥ ኣለኻ? እወ፣ ሓንቲ መዓልቲ። ፈቲኸዮ ፈቲኸዮ? ፈትየዮ እወ። ሓቂ? ወላ እቲ ፈትየ ብዙሓት ኢና ነርና፣ ኩሎም በሊዖሞ። መጀመርያ ልጥዕሞ ሰብ ግን ጥዒሞ ለይፈልጥ ኣይፈትዮ። ዝኾነ ዓርከይ ኣብ መቐለስ ጥሕሎ ጥሕሎ ገለ ክንብል ተለና ይብል ነይሩ። ካብኡስ እዛኻ ጥሕሎ ትሰርሕ ተለኹም ዝፀውዐኒ ኢኻ ገለ ኢሉኒ፣ ፀዊዐ ሒዘ ከይደ። ካብኡ ተኣኪቡ ካ ይብላዕ ጥሕሎ። ድሓር ፋሚሊ እኒአው ምናምን ገለገለ ንዓ ምናምን ክፈል ገለ ኣይዞኻ ተባሂሉ ሽንጣር ሒዙ ሽንጣር ይብላዕ፣ ንባዕሉ መብልዕ እኒኦ ቾፕስቲክ ዝመስል እኒኦ። ድሓር ውግእ ኣቢሉ እንትን ገይሩ እቲ ኣቢልዋ ኣብ ናልዕና ንሕና ናብ ኢደ ውፅእዋ ሓንዚ ውፅእዋ። ኣይፈቶን ማለት ድዩ? ኣይፈተይ በቃ ኣይፈተይ። እንታይ እዚ ብሑቕ ብሑቕ እዩ ድጥዕም ኢልዎ። ነይ ኣነ ፈትዮ ተረዲእካ፣ ግን ብዙሓት ሰብ ነርና ኦኬ። ኣብ እንዳ ዓዚዛ ናበሊዕና፣ እሳ ጓል ሰንዓፈ ንፍዕቲ እያ። ሕዚ ገዛና ድሕር ናይ ሓቂ እንትን ድሕር ሽማግለ ልኢኪ ይብለክ ኣለኹ ማዘር። ኣንተ ተልኢኸ እዩ ዝበሃል። ኖ ኖ፣ ክልእኺ ኢልኺ ባዕልኺ መጀመርያ። ነይ። ማዘር እንታይ ድያ ትለኪ? ሕሩጭ ክተዘጋጅየልኺ እያ። ሰለስተ ነገር እያ ክትፍትነኪ፣ ሕሩጭ፣ ደርሆ ዝተሓረደት እና ጥሕኒ ክተዘጋጅየልኺ እያ። ግዒትኺ ደርሆ ሰሪሕኺ ዋይ ዋይ ስዋ ምፅማቕ ለባ እኒኦ። ድሓን ዲኻ ሎም መዓልቲ? ኣታ እንታይ ልገብሮ፣ ስዋ ምፅማቕ ዶ ዲኺ ለይትኽእሊ? ኣይዞኺ። እቲ ቅጫ ምስንካት ሓረሮ ይኽእሎ እየ። እቲ ፀለሎ ምግባር። እዎ፣ እሱማ ሱቕ ኢለ ትብል ኖርማል ቅጫ ዋላ ድሕሪ ሱቕ ኢልካ እኮ ክሓርር እኮ እዩ። እዎ፣ ሽዑ ኣብቲ ምፅሟቅ ገለመለ መባዕረፍ ኣይክእሎን እየ። ንምንታይ ግን ተፈድሓኒ ኣለኻ ኣብ ቅድሚ ሰብ 500 ግደፍ እባ። ኖ ኖ፣ ማዘር ክትጥይቐክ ትኽእል ነገር እኮ ኢለ ነግረክ ኣለኹም። እንታይ ይብላ ረዶፍ ስምዓኒ፣ እንታይ ይብላ ሓማተይ ይብላ፣ ኣነ ብንእሽተይ ወፅየ ብኤርትራ ኣደይ ኩሉ ትሰርሖ ነይራ ይሪኣ ነይረ ብዓይነይ ይብላ። ኦኬ፣ ኣደይ ኩሉ ትሰርሖ ነይራ ይሪኦ ነይረ ብዓይነይ፣ ግን ኣብ ሓንጎለይ ኣየንበርክዎን። ሽዑ ንስደት ወፅየ፣ ብስደት ምስ ወፀኹ ከማን ኣብ ናይ ኤውሮጳ ናይ ሓበሻ መግቢ ከማን በሊዐ ኣይፍለጠኒ። ሓማተይ ሓላለይ ኣይትሓዝለይ። ሓማተይ ኢልካ ትቕበለክ እያ፣ ሓማተይ ኢልካ ወዲያው ትሰምዐክ እያ። እወ። ትርደክ እያ። ሓንቲ ወርሒ በላሕ ጓል ወድኺ በላሕ ሓንቲ ወርሒ ጥራይ መሃር ንብላ፣ ወላ እቲ ትምህርኒ ድኾነ ክገብረልከ ምሽ ብላ። ሓማተይ ከማን ምስኪንቲ እያ ከምኡ እንተልካ። ኮርስ ናይ ግድን። ያ ሪኢኻ። ሽዑ እንተደላ ምስ መሓዝታ በል ትበለኒ፣ ሓራይ ሰይቲ ወደይ መዓረይ ንዒ ጥራይ ትበለኒ። እዚኣ ኣይትድገም፣ በቃ እዚኣ ትክክለኛ፣ በቃ እዚኣ ስዒርክያ።